ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ። በዓል መን እዮም ዝጠለሙ? በዓል መን እዮም ዝሃደሙ? ኢሳያስን ዴሞክራስን ካልኣይ ክፋል። ንኤርትራ ካብ መግዛእትን ግፍዕን ኣገላጊሉ ሓራን ናጻን ዝገበረ ሓይሊ ወተሃደራዊ ግዝፍን ብድዐን ዘይኮነ፣ ሓያል፣ ንቑሕን ውፉይን ፖለቲካዊ ተሳታፍነት ህዝቢ ኤርትራ እዩ። ሰፊሕ ተሳታፍነት ህዝቢ ኤርትራ ኣብ ሃገራዊ ጉዳይ ከኣ ብፍጥሪ ወይ ብሃንደበት ዝመጸ ዘይኮነ፣ ኣብ ነዊሕ፣ ኣዝዩ ዝተሓላለኸን ጽንኩርን ቃልሲ ተቢዑን ተቐጥቂጡን ዝወጸ እዩ። ሕጂ ይኹን ንመጻኢ ዝምዕብልን ዝኹስኮስን ፖለቲካዊ ስርዓት ከኣ ካብ ባዶ ተበጊሱ ኣብ ህዋ ዝፍጠር ዘይኮነ፣ መቐጸልታን ኣካልን ናይቲ ሕዱር ውርሻ እዩ። ቅዋምና ኸኣ ዝተለገሰልና ወይ ቀዲሕና ወይ ንዓዲ ሓገር ከነሐጉስ ምእንቲ ተቐሲብና እንቕበሎ መጽሓፍ ዘይኮነ፣ ኣብ ውርሻና ዝቖመ፣ ተረዲኡናን ረዲናን ዘማዕበልናዮ ሰነድ፣ ልዑል ሕጊ ጥራይ ዘይኮነ፣ ምልክት ክብርን ሓበንን እዩ። ብኡ መጠን ከኣ ክጸንዕን ክኸብርን ግቡእ እዩ። ብዙሕ ተማሂርናን ተመኲርናን ስለ ዘለና፣ ንመጻኢ መንግስታዊ ስርዓት መርሓ ፖለቲካዊ ጎደና ዝቕይስ ቅዋም ምንዳፍ ክጅምር ምዃኑ ኣብዚ ኣጋጣሚ እዚ ክሕብር እፈቱ። ኣብ ናይ ዝሓለፈ ጽምብል ናጽነት መደረኻ፣ ቅዋም ምንዳፍ ክጅመር እዩ ኢልካ ነይርካ። እዚ ብልክዕ እንታይ ማለት እዩ? ኣብ 1997 ዝጸደቐ ቅዋም እውን ከም ዘሎ ብግምት ኣእቲኻ ማለት እዩ። ክሳብ ሕጂ ኸ እንታይ ዝተወስደ ስጉምቲ ኣሎ? የለን፣ ከም ዘየለ ኩሉ ሰብ ስለ ዝፈልጦ ናይ ቀደም ቅዋም ነይሩ፣ መይቱ ተሲኡ ኣሎ ክብለካ ኣይደልን እየ። ግን ኣብ ውሽጢ 15 ዓመታት፣ ንህላዌና፣ ንልኡላውነትና፣ ንዕብየትና፣ ንልምዓትና ከጋጥሙና ዝጸንሑ ብድሆታት ኣነ ከምዚኦም፣ ከምዚኦም፣ ከምዚኦም ኢለ ንመማኸነይ ከምጽእ ኣይደልን እየ። መይቱ እዩ ከይተኣወጀ። ብግብሪ ኣብ ባይታ ከይኣወጅካ ዝሞተ ሰነድ እዩ። ዓርቢ 24 ግንቦት 1991፣ ብሰላማዊ ቃልሲ ምዃን ዝኣበዮ ህዝቢ ኤርትራ፣ ሓመድ እድሪስ ዓዋተ ብዝተኮሳ ፈላሚት ጥይት ኣቢሉ ዝጀመሮ ብረታዊ ቃልሲ፣ ድሕሪ ናይ 30 ዓመታት ጉዕዞ ተዓዊቱ። እታ ሰማያዊት ባንዴራ ብምሓዝ ኣብ ጎደናታት ኤርትራ ብናጽነት ዝዓለለሉ ዕለት ነበረ። እቲ ብዱል ህዝቢ ደሙን ዕድሉን ደቁን ህይወቱን ወፍዩ ዝረኸባ ናጽነት፣ ድሕሪ 33 ዓመታት ክትረአ እንከላ ግን፣ ኣብ ገዛእ መሬቱ ብደቁ ዝግዝኣላ፣ ካብ መንግስቱ ዝፈርሓላ፣ ካብታ ናተይ ዝብላ ምድሪ ንኽወጽእ ብጥይት ዝጭመተላ፣ ሕሰምን ድኽነትን ዝነግሰላ ኮነት እሞ፣ ናጽነት እንታይ ድዩ ትርጉማ? ዝብል መሰረታዊ ሕቶ ኣልዒሉ፣ ነጻ ዲና ኣይኮናን ዝብል ስንክሳር ንምፍታሕ ኣብ ምርምር ይርከብ። ኣብቲ እዋን ሰውራን ብድሕሪኡን ከም መራሒ፣ ኣብ ድሕሪ ሓርነት ከም መላኺ ብምዃን፣ ን56 ዓመታት ኣብ ፖለቲካ ኤርትራ መሪሕ ተራ ዝሓዙ፣ ንሕማቕን ጽቡቕን ዕጫ እዛ ሃገር ከም ቀንዲ ተሓታቲ ኮይኖም ዝቐርቡ፣ ን33 ዓመታት ዝተቐመጥዎ መንበር ንምሕላው ኣብዚ መደብ ተጠቒሱ ዘይውዳእ በደል ዝፈጸሙ ወዲ 78 ዓመት ሽማግለ ፕሬዚደንት ኢሳያስ ኣፈወርቂ ኣብርሃ፣ ሎሚ እውን ከም ትማሊ ኣብ ቦታ ስልጣን ተቐሚጦም ንመበል 33 ግዜ ኣብ ስታድዩም ህዝቢ ኣኪቦም ንምምዳር ኣብ ምድላው ይርከቡ። ንኹሉ መሓውራት መንግስቲ ብውልቆም ተቋጻጺሮም፣ ንሓጋጋ ኣካል በቲኖም ባይቶ ዘፍረሱ፣ ንፈራዳ ኣካል ኣልሚሶም ሕጊ ጫካ ዘንገሱ፣ ንትካላት ሜድያ ሓይሮም ልሳኖም ጥራይ ክስማዕ ዝገበሩ እዞም ፕሬዚደንት፣ ነቲ ይመርሖ ኣለኹ ዝብልዎ ፈጻሚ ኣካል እኳ ምእማኑ ስኢኖም ን6 ዓመታት ካቢነኦም ከይኣከቡ ሃገር ይመርሕ ኣለኹ ይብሉ። ስልጣን ክግልገልሉ እምበር ከገልግልሉ ከም ዘይሓዝዎ መርኣያ ንክኸውን ክመስል ን15 ኣዋርሕ ንህዝቦም ሃገር ብኸመይ ትመሓደር ኣላ ንምሕባር ቃለ መሕትት ንምግባር እኳ ከይተገደሱ ካብ ዓይኒ ካሜራ ተኸዊሎም ድሕሪ ምጽናሕ ጽባሕ ዓርቢ 24 ግንቦት ኣብ መስኮት ቴሌቪዥን ክኽሰቱ ትጽቢት ይግበር። ብርግጽ ንሎሚ ዓመት መጸ ዘይቅየር መደረ እዞም ፕሬዚደንትን ናጽነት ኤርትራን ኣልዒልና ኣይኮናን ከነውግዕ። ኣብ ክንድኡስ ነቲ ኣብ ዝሓለፈ እዋን ኢሳያስን ዴሞክራስን ብዝብል ኣርእስቲ ዘቕረብናልኩም እሞ ኣብ ፍጻመታት 2001 ምስ በጻሕና ደጊምና ክንምለሶ ብምባል ቃል ዝኣተናልኩም መደብ ንምቕጻል ኢና ተመሊስናኩም ዘለና። ዘይከምዞም ፕሬዚደንት ቃልና ንምፍጻም። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ። ሰናይ ምክትታል። እዚ ድምፂ ራድዮ ኤረና እዩ። ነሓሰ 2000 ዓመተ ምህረት ኣባላት ፈጻሚት ሽማግለ ህግደፍ ድሕሪ እቲ መሪር ውግኣት ሳልሳይ ወራር ግምጋም ስራሕ ንምግባር ኣብ ዕጹው ኣኼባ ተኣከቡ። ኣብዚ ኢሳያስ ኣፈወርቂ ናይ ብሕቱ ገይርዎ ዝተባህለ ብሳልሳይ ወራር ዝፍለጥ ኲናት ካብ ዝዓርፍ ክልተ ኣዋርሕ ጥራይ ዝመልኣሉ ግዜ፣ ላዕለዎት ሓለፍቲ ህዝባዊ ግንባር ካብ ወሳኒ ወተሃደራዊ ጽፍሕታትን ሓበሬታታትን ተነጺሎም ከይኣክል፣ ሃገረ ኤርትራ ብወተሃደራዊ መዳይ ዓቢ ክሳራታት ዝተሰከመትሉ ኲናት ምንባሩ ይንገር። ንኸይዲ ኲናት ኣመልኪቱ ብዝተፈላለዩ ሓለፍቲ ዝቐርብ ዝነበረ ምዕዝምዛማት ሓደ ቅርጺ ሒዙ ብውዱብ መንገዲ ንኢሳያስ ንምብዳህ ተዳለዉ። ኣቐዲሙ እቲ ፕሬዚደንት ምስ ወተሃደራውያን ሓለፍቲ ኣብ ዘካየዶ ገምጋም ከቢድ ነቐፌታ ምትእንጋዱ ይተረፎን። ምስ ፈጻሚት ኮሚተ ናይቲ ግንባር ዘካየዶ ኣኼባ እውን ካብ ዝሓልፍ ዕጫ ኣይገጠሞን። ብዛዕባ ሕጽረት ሓበሬታ፣ ምኽንያት ምዝላቕ ሰራዊት ኤርትራ ካብ ዓበይቲ ከተማታት፣ ምምራሕ እቲ ኲናት ብብሕትን ብኩራት ስሩዕ ኣኼባታት ግንባርን መንግስትን ብምጥቃስ፣ እቲ ፕሬዚደንት ነቲ ኲናት ብሕማቕ ምእላዩን ቅድምን ድሕርን እቲ ኲናት ንኸይዲ ዴሞክራሲ ኤርትራ ዕንቅፋት ምዃኑን ተገምጊሙ። ኢሳያስ መልሲ ንክህብ ተሓተ። ኣብቲ ቀስ ብቐስ ናብ ክርክር ኣብቲ ግዜ እቲ ኣመሓዳሪ ዞባ ደቡብ ነበር መስፍን ሓጎስን ፕሬዚደንት ኢሳያስን ዝጸረየ ኣኼባ፣ ኢሳያስ ንሕቶቶም ገዳይም ሓለፍቲ ዝኸውን መልሲ ኣይነበሮን። ብድብድቡ ኣብቲ ኲናት ጉድለታት ምንባሩ ብምእማን ንዑ ዘጻርያ ኮሚተታት ክቖማ ኣሚሙ። ኣኼባ ተበተነ። እዚ ከም መጀመርያ ምልክት ናይቲ ዝቕጽል ፍልመያ ኮይኑ ዝጥቀስ ኣኼባ፣ ላዕለዎት ሓለፍቲ ህግደፍ ንዕንደራ ኢሳያስ ብስቕታ ከም ዘይርእዩን ናብ ተሓታትነት ንምምጽኡ ብውዱብ መንገዲ ክንቀሳቐሱ ምጅማሮምን ዘእንፍት ኮነ። ከም መስፍን ሓጎስ፣ ሃይለ ወልደትንሳኤ ድሩዕ፣ መሓመድ ሸሪፎ፣ ጴጥሮስ ሰሎሙን፣ ዑቕባ ኣብርሃን ብርሃነ ገብረእግዚኣብሄርን ዝርከብዎም ላዕለዎት ሓለፍቲ ብሓደ ሸነኽ፣ ፕሬዚደንት ኢሳያስን ኣጫፈርቱን ድማ ብኻልእ ሸነኽ ብምዃን ድማ ናይ ፍልምያ ቦትኦም ሓዙ። ነዚ ስዒቡ ኣብ ዝተኻየደ ኣኼባ ማእከላይ ኮሚቴ ህግደፍ ተመሳሳሊ ሕቶታት ክለዓል እንከሎ፣ ዘይምክያድ ጉባኤ ህዝባዊ ግንባር ዝብል ሕቶ እውን ተወሰኾ። ኢሳያስ ኣብ እዋን ኲናት ኣኼባታት ክጽውዕ ይኽእል ከም ዘይነበረ ብምጥቃስ ነብሱ ንምክልኻል ፈተነ። ነቲ ዝቐረበሉ ነጥብታት ምስጋሩ ዘይተኻእሎ ኢሳያስን ደገፍቱን 10 ዓመታት ናጽነት ዓሚቕ ገምጋም ክግበረሉን ንዑ ዝፍጽማ ኮሚቴታት ክዋቐራን ኣብ 2001 ኣብዝሓ ፓርትታት ዝሳተፍኦ ሃገራዊ ምርጫ ክግበር ጉባኤ ህግደፍ ከቃንዕ ተዋቒሩ ዝነበረ እሞ ደስኪሉ ዝጸንሐ ኣካል ንጥፈታቱ ክቕጽልን ቅድሚ ምርጫ ኣብ መንጎ ታሕሳስ 2001 ክሳብ የካቲት 2002 ኣብ ዘሎ ግዜ ጉባኤ ህግደፍ ክግበር ተሰማምዑ። ፕሬዚደንት ኢሳያስ ዝተባህሉ ኮሚተታት ንክዋቐር ስም ረቑሑ። ብርግጽ ምስ ሓሳብ ብጾቶም ተሰማሚዖም ቃሎም ክትግብሩ ከም ዘይኮኑ ይፈልጡ ነበሩ። ከመይሲ ንብሕቶም ኣብ ዝገብርዎ ዝርርባት ብሽም ምርጫ ስልጣንና ንማንም ውድብ ኣይነረክብን ብምባል ይምድሩ ብምንባሮም። ዝኾነ ኮይኑ ኣብቶም ክልተ ኣኼባታት ግሉጽ ዝኾነ ነገር ህግደፍ ኣብ ክልተ ደንበታት ማለት ፕሬዚደንትን ተቃወምቶምን ከም ዝተገምዐን ኢሳያስ ኣፈወርቂ ኣብርሃ ደጊሞም ንስልጣኖም ዝብድህ ኣኼባ ክጽውዑ ከም ዘይኮኑን። ፕሬዚደንት ኢሳያስ ከም መብጽዖም ኣኼባ ክጽውዑ ኣይከኣሉን። ሻቡ እቶም ንዓመታት ምስኦም ብደረጃ መሪሕነትን ብጻይነትን ዝተጓዓዙ ብጾቶም እውን ተግባራት ኢሳያስ ዒቕ ኢልዎም ነበረ እሞ ንተግባራቶም ፕሬዚደንት ብሸለልትነት ንምሕላፍ ኣይመረጹን። ኣብ ሕዳር 2000 ናይ ሽዑ ሚኒስተር ጉዳያት ወጻኢ ሃይለ ድሩዕ ኢሳያስ ዝኣተዎ መብጽዓታት ንኸተግብር ንምዝኽኻር ምስቲ ፕሬዚደንት ተራኸበ። እቲ ርክብ ግን ኢሳያስ ንድሩዕ ካብ ምዝላፉ ወጻኢ ዝሃቦ ፍረ ኣይነበረን። ኩነታት ውሽጢ ሃገር ከምዚ ኢሉ እንከሎ፣ ኣብ ጥቅምቲ 2000 ዓመተ ምህረት ክብ ዝበለ ኣበርክቶ ዝነበሮም ምሁራን ኤርትራውያን ኣብ ከተማ በርሊን ናይ ጀርመን ዋዕላ ኣቃንዑ። ውጽኢት እቲ ዋዕላ ፍሉይ ቤት ፍርዲ ክፈርስ፣ ቅዋም ክትግበር፣ ፕሬዚደንት ኢሳያስ ናብ ምልኪ እናዛዘወ ንዝኸደ ምምሕዳሮም ከስተኻኽሉን ናብ ዲሞክራሲ ዘሰጋግር ስጉምታት ክወስዱን ዝጽውዕ ኮነ። እዞም ብጉጅለ 13 ዝፍለጡ ምሁራን ኣብ ታሕሳስ 2000 ዓመተ ምህረት 11 ካብ ኣባላቶም ብምልኣኽ ርእይቶታቶም ምስ ፕሬዚደንት ተዘራረብሉ። ኢሳያስ ንኹሉ ጠለባቶም ምስ ነጸጎ ድማ ሓሳባቶም ብመንገዲ ጋዜጣ ናብ ህዝቢ ዘርግሑ። እቲ ጽሑፍ ክሳብ ለይቲ ሎሚ በርሊን ማኒፌስቶ እናተባህለ ይጽዋዕ። ዓመተ 2001 መጋረጃኣ ኣብ ዝቐንጠጠትሉ ኣብ ፈለማ ወርሒ ጥሪ፣ እቲ ክሳብ ሽዑ ብሰላሕታ ዘስግእዎ ሓለፍቲ ከደስክልን ክኣስርን ዝኸረመ ፕሬዚደንት ኢሳያስ፣ ኣብ ኣኼባታት ንዝገጠሞ ብድሆታት ካብ ምክልኻል ሰጊሩ ናብ መጥቃዕቲ ኣተወ። ማእከላይ ኮሚቴ ህግደፍ ሳልሳይ ወራር ወያነን ስዒቡ ዝመጸ ፖለቲካዊ ዘመተን ዝኣርእስቱ ጽሑፍ ዘርጊሑ፣ ጸለመ ኣብ ልዕሊ እቶም ተሓታትነትን ተሳታፍነትን ዝጠለቡ ላዕለዎት ሓለፍቲ መንግስትን ውድብን ብወግዒ ጀመረ። ነዚ ስዒቡ እቲ ናይ ደብዳበታት ኲናት ብምባል ክግለጽ ዝኽእል ሃዋህው ሰዓበ። ኲናት ደብዳበታት። ኣብ ወርሒ ለካቲት 19 መራሕቲ ህግደፍ ኣኼባ ክግበርን ብኡ ኣቢልካ ፍልልያት ክጽብብን ጸውዑ። ፕሬዚደንት ኢሳያስ ግን ፈሊጡ ከም ዘስቀጠ ሓርማዝ ኮይኑ ነበረ እሞ፣ ጻውዒቶም ክነጽግ እምበር ኣኼባ ክጽዋዕ ኣይተራእየን። ድሕሪ ሓደ ወርሒ ኣብ 7 መጋቢት 2001 ህጹጽ ኣኼባ ምጽዋዕ ኣቋርጹ ዝብል ንጹር ክታም ዘይብሉ ደብዳበ ናብ ኣባላት ማእከላይ ሽማግለ ህግደፍ ተላእከ። እንተኾነ ኣብዚ ግዜ እዚ ፍልልያት ፕሬዚደንትን ብጾቱን ናብ መን ሓየለ ዝዓይነቱ ግርጭት ማዕቢሉ ነበረ እሞ፣ እቶም ላዕለዎት ሓለፍቲ መንግስትን ሰልፍን ዝተዋህቦም መጠንቀቕታ ከፍርሆም ኣይከኣለን። ድሕሪ ሓደ መዓልቲ ድማ ንሶም እውን ብወገኖም ኣኼባ ካብ ምጽዋዕ ወጻኢ ካልእ ዝፈጸምዎ በደል ከም ዘየሎ ዝገልጽ ደብዳበ ናብ ማእከላይ ባይቶ ህግደፍ ጸሓፉ። ኲናት ደብዳበታት ቀጸለ። መሓመድ ሸሪፎ፣ ሃይለ ድሩዕ፣ መስፍን ሓጎስ፣ በራኺ ገብረስላሴ፣ ጴጥሮስ ሰሎሞን፣ ዑቕባ ኣብርሃን ብርሃነ ገብረእግዚኣብሄርን ዝርከብዎም ኣባላት ሃገራዊ ባይቶን ማእከላይ ባይቶ ህግደፍን ሓንሳብ ብሸሪፎ፣ ካልእ እዋን ብመስፍን ሓጎስ እናተወከሉ ስምዕታታቶም ናብ ፕሬዚደንት ኢሳያስ ከቕርቡን ብኣካል ክራኸቡን ተራእዩ። ኢሳያስ ንዝለኣኸሉ ዝነበረ ደብዳበታት ኣብ ትሕዝቶ ኣትዩ ክዛረብ ኣይመረጸን። ኣብ ክንድኡ ንዝቐረበሉ ኣሻቓልን ኣገዳስን ሃገራውን ውድባውን ስምዕታታት ትጋገዩ ኣለኹም፣ ኣብ ክትዕ ክኣቱ ኣይደልን ዝብል ናይ ጸማም ሓደ ደርፉ ግብረ መልሲ ክህብ ተራእየ። 20 መጋቢት 2001 ብሕቶ ኣሻማገልቲ መስፍን ሓጎስን ኢሳያስ ኣፈወርቅን ኣብ መንበሪ ቤት ኢሳያስ ተራኸቡ። መስፍን ርእይቶ ጉጅለ 15 ክገልጽ እንከሎ፣ ኢሳያስ ትጋገዩ ኣለኹም ካብ ምባል ወጻኢ ዘዕግብ መልሲ ክህብ ኣይተኻእሎን። እዞም ክልተ ላዕለዎት ሓለፍቲ ግንባርን መንግስትን ድሕሪ ክልተ ሳምንታት ኣብ ዘካየድዎ ዳግማይ ኣኼባ፣ ኢሳያስ ጉጅለ 15 ናይ ወጻኢ ደገፍ ከም ዘለዎ ክነቅፍ ጀመረ። መስፍን ጭብጢ ከቕርብ ዘቕረበሉ ሕቶ ገዲፉ ድማ፣ ኣኼባ እንተጸዊዐ እዛ ስረይ ኣይመለስክዋን ምባሉን፣ ብድሕሪኡ ጉዳዮም ብዝርርብ ክፍታሕ ከም ዘይክእል ከም ዘስተብሃለን፣ ደጊምካ ምዝራብ ትርጉም ከም ዘይህልዎ ብምርዳእ ካብ ኢሳያስ ከም ዝተሰናበተን መስፍን ሓጎስ ኣብ መዘክሩ ኣስፊርዎ ይርከብ። ክርክር ፕሬዚደንትን ላዕለዎት ሓለፍትን ኣብ ዕጹው ማዕጾ ድሕሪ ምብጽሑ፣ ነቲ ብሕሜታ ኩነታት ክከታተል ዝቐነየ ህዝቢ ግልጺ ንክኾነሉ፣ እቶም ድሒሮም ብጉጅለ 15 ዝተፈልጡ ኣባላት ኣብ ግንቦት 2001 ክፉት ደብዳበ ናብ ህግደፍ ዝተሰምየት ደብዳበ ዘርግሑ። ኣብቲ ደብዳበ ተግባራት ፕሬዚደንት ኢሳያስ ዘይቅዋማውን ዘይሕጋውን ኢሎም ብምኹናን፣ ኣጋጢሙ ዘሎ ፍልልይ ንምጽባብ ዳግማዊ ጻውዒቶም ኣቕረቡ። ኣብ ተመሳሳሊ እዋን ድማ ናብ ጋዜጣታት ብውልቂ ብምቕራብ ሽግራቶም ንህዝቢ ክረድኡ ተግሁ። መልሲ ፕሬዚደንት ኢሳያስ ካብ ናይ ቅድሙ ዝፍለ ኣይነበረን። ኣብዚ እዋን እዚ ግን ነቶም ኣንጻረይ ቆይሞም ዝበሎም ሓለፍቲ ካብ መንግስታውን ወተሃደራውን ስልጣናቶም ንምውራድ ተንቀሳቐሰ። ነቶም ብቐጥታ ከውርዶም ዘይከኣለ ድማ ናብተን ናይ ሕዩራት ሚኒስትርታት ዝበሃላ ዓብዪ ጽልዋ ዘይብለን ሚኒስትርታት ወርወሮም። ተቓውሞ ኣንጻር እዞም ፕሬዚደንት ግን ካብ ላዕለዎት ሓለፍቲ መንግስትን ግንባርን ጥራይ ዝውርወር ኣይነበረን። ሓላፊ ላዕለዋይ ቤት ፍርዲ ኤርትራ ዝነበሩ ኣቶ ጠዓመ በየነ፣ እቶም ፕሬዚደንት ካብ ሕጊ ወጻኢ ንዘቖምዎ ትካላት ፍትሒ ኤርትራ ዘይፈልጦን ብገዛእ ርእሱ ፍርዲ ክህብን ውሳነታት ኣብያተ ፍርዲ ክልውጥን ዝኽእል ፍሉይ ቤት ፍርዲ ዝተባህለ ተቋም ነቐፉ። ከም ኩሉ ነቓፊ እቲ ፕሬዚደንት ድማ ካብ ስልጣኖም ተባረሩ። ብኻልእ ሸነኽ፣ ፕሬዚደንት ማሕበር ተምሃሮ ዩኒቨርሲቲ ኤርትራ ክረምታዊ ማእቶት ንተምሃሮ ዩኒቨርሲቲ ኣይምልከትን ኢሉ ብምምጓቱን፣ እንተወረዱ እውን ግቡእ ደሞዝ ይገበረሎም ብምባሉን ተኣስረ። ነዚ ተኸቲሎም ወኪልና ንምንታይ ይእሰር ዝበሉ ተምሃሮ ዩኒቨርሲቲ ብበጣሓት ተጻዒኖም ናብ ዊዓ ተላእኩ። ደሃይ ንምሕታት ዝተኣከቡ ወለዲ ድማ ተኣስሩ። 3 ነሓሰ 2001። ናብ ኣባላት ህግደፍን ባይቶን ዝጸሓፎ ደብዳበታት ፍረ ዝሰኣንሉ፣ ናብ ፕሬዚደንት ኢሳያስ ዘቕረቦ ስምዕታታት ግዳይ ጠቐነን ምድስካልን ዝገበሮም ላዕለዎት ሓለፍቲ ህዝባዊ ግንባርን መንግስቲ ኤርትራን፣ ኣብ ውሽጢ መሪሕነት መንግስትን ግንባርን ዝጸንሐ ምፍልላይ ህዝቢ ክፈልጦን ፍርዱ ንክህበሉን ቅሉዕ ደብዳበ ናብ ህዝቢ ኤርትራ ዝሰየምዎ ጽሑፍ ብመንገዲ ኢንተርነትን ጋዜጣን ዘርግሑ። ኣብቲ ንታሪኽ ህዝባዊ ግንባርን ኣመዓባብላ እቲ ዘጋጠመ ግርጭትን ብዝርዝር ዝጠቐሰ ክፉት ደብዳበ ድማ፣ ዝተፈላለየ ለውጥታት ክግበርን ጽገናታት ክተኣታቶን ብምእማም ርእይቶታቶም ደምደሙ። ነዚ ከም መበገሲ ብምግባር ኣብ ውሽጢ ሃገርን ወጻእን ሰፊሕ ክትዓት ተለዓዓለ። ዜጋታት ኣብ ጋዜጣታትን ኣብያተ ሻህን ተኣኪቦም ኣጋጢሙ ንዝነበረ ፖለቲካዊ ሃዋህው ብግልጺ ክካትዕሉ ተራእዩ። ብርግጽ፣ እዚ ሃዋህው ንፕሬዚደንት ኢሳያስ ዘሐጉስ ኣይነበረን። ስለዚ፣ ግብረ መልሲ ንምሃብ ጸሓፊ ህግደፍ ኣልኣሚን መሓመድ ስዒድ ተላእከ። ኣብ ነሓሰ 2001 ድማ ኣልኣሚን ጭብጥን መረዳእታን ዘይብሉ ጸለመታት ዝበዝሖ ቃለ መሕትት ኣብ ጋዜጣ ቀሪቡ ሃበ። ትዕግስቲ መንግስቲ ይጽንቀቕ ኣሎ ዝበለ ኣልኣሚን፣ ፈኸርኡ ኣካል ናይቲ ለኣኺኡ ስዒቡ ክወስዶ ዝተዳለወ ስጉምቲ ኮይኑ ይረአ። ጉጅለ 15 ብወገኖም፣ ኣብ ክንዲ ጸለመ ጭብጢ ሒዝካ ምምጓት ይሓይሽ ዝብል ጽሑፍ ዘርግሑ። ኣብ ተመሳሳሊ ግዜ፣ ኣብ ናይ ብሕቲ ጋዜጣታት ዝገብርዎ ዝነበሩ ቃለ ምልልሳት ኣጽዓቑ። ከም ጀነራል ዑቕባ ኣብርሃ ዝኣመሰሉ ደስኪሎም ከይኣክል ንጸለመ ዝተቓልዑ ላዕለዎት ሓለፍቲ ነበር ድማ፣ ዘለዎም ሰነዳት ናብ ህዝቢ እናዘርግሑ፣ ነቲ ፕሬዚደንትን ጸለመታቱን ክብድሁ ተራእዩ። ኣብተን ናይ መወዳእታ ቃለ መሕትታት ሓደ ነገር ንጹር ኮነ። ጉዳያት ብዘተ ክፍትሑ ከም ዘይኮኑ። ብርግጽ፣ ኣባላት ጉጅለ 15 ክወርዶም ንዝኽእል ዕጫ ኣጋይሽ ነይሮም ክበሃል ኣይከኣልን። ምኽንያቱ፣ ብግሉጽ እቲ ፕሬዚደንት ወይ ሕቶታቶም ክምልስ ወይ ክኣስሮም ምዃኑ ይሕበሩ ስለ ዝነበሩ። ኣብ መወዳእታ ወርሒ ነሓሰ 2001፣ ህግደፍ ን15 መዓልታት ካድራቱ ኣኪቡ፣ ነቲ ዝቕጽል ስጉምቲ ክድግፉ ዘኽእል ኣኼባታት ክገብር ተራእየ። ብርግጽ፣ ኣባላት ህግደፍ ክነሶም ተደናገጽቲ ጉጅለ 15 ተባሂሎም ካብዞም ኣኼባታት ዝተገለሉ እውን ውሑዳት ኣይነበሩን። ኣብ ከምዚ እዋን ድማ እዩ እቲ ብመጥቃዕቲ መስከረም 11 ዝፍለጥ ሽበራዊ መጥቃዕቲ ኣብ ልዕሊ ኣሜሪካ ዝተኻየደ። እዝንን ቀልብን ዓለም በዚ ኩነታት ተሰሊቡ ኣብ ዝነበረሉ እዋን ድማ፣ ፕሬዚደንት ኢሳያስ ኣብ 18 መስከረም 2001 ነቲ ንነዊሕ እዋን ብሰላሕታ ክውጥኖ ዝጸንሐ ስጉምቲ ወሰደ። ውሑዳት ሓለፍቲ ግንባርን መንግስትን ዝነበሩ ሰባት፣ ህዝቢ ኤርትራ ዝተቓለሰሎም ኣብ ቅዋሙ ዘጽደቖምን መትከላትን ክብርታትን ሰንድዮም፣ ካብ ቂምን ቅርሕንትን ተበጊሶም ውልቃዊ ጥቕምታቶምን ንዋያዊ ስስዖምን ልዕሊ ናይ ሃገርን ህዝብን ሰሪዖም፣ ኣብ ብልሽውና ተቖማጢዖም፣ ኣብ ጽንኩር እዋን ፈተነ ርዒዶም፣ ንወጻእተኛታት ተንበርኪኾም ኣብ ጥልመትን ክድዓትን ከም ዝወደቑ፣ ሓንሳብ ድማ ካብቲ ሃገራዊ መስመር ሸተት ምስ በሉ ድማ ጌግኦም ኣብ ክንዲ ምእራም፣ መመሊሶም እንዳላሃጹ፣ ኣብ ልዕሊ ሃገርን ህዝብን ከቢድ ገበን ከም ዝፈጸሙ ምስ ጭብጥታቱ ዘብርህ ጸብጻብ ንባይቶ ቀሪቡ ከም ዝነበረ ኣብ ናይ ትማሊ ጸብጻብና ጠቒስናዮ ነይርና። ሕጂ ነቲ ንዕኡ እዚ ድምጺ ሓፋሽ ኤርትራ እዩ። ሰላምታና ይብጻሕኩም ዝኸበርኩም ሰማዕቲ፣ ንሎሚ ሰሉስ 18 መስከረም ዜናን ጸብጻብን ነቕርበልኩም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ካብቶም ብጉጅለ 15 ዝፍለጡ ላዕለዎት ሓለፍቲ ግንባርን መንግስትን ኣብ ውሽጢ ሃገር ዝጸንሑ 11 ኣባላት ተኣስሩ። ትሽዓተ ጋዜጠኛታት ሞያዊ ግቡኦም ብምግባሮም ጥራይ ኣሰሮም ሰዓቡ። ካልኦት ብዙሓት ብዘይንጹር ክሲ ኣብቲ ዓፈና ተለከሙ። ተስፋ ዴሞክራሲ ኤርትራ ብሓደ መዓልቲ ጸልመተ። ልሳን ህዝቢ ብሓንቲ ዕለት ተዓብሰ። ኤርትራ ኣብ ትሕቲ ፍጹም ምልኪ ፕሬዚደንት ኢሳያስ ኣፈወርቂ ኣብርሃ ኣተወት። ብድሕሪ እዚ ኣብ ኤርትራ ዘጋጠመ ፍጻመታት ካብ ማንም ስውር ኣይኮነን። ኣባላት ህግደፍን መንግስትን እቶም ላዕለዎት ሓለፍቲ ብኣሜሪካን ሲኣይኤን ከም ዝተላእኩ፣ ምስ ወያነ ከም ዝተሻረኹን ከእምኑ ፈተኑ። እቲ ናደው ዝኣክል ዘፍረሰ መስፍን ሓጎስ፣ እቲ ንስለያ ህዝባዊ ግንባርን ውግእ ሰሊናን ዝመርሐ ጴጥሮስ ሰሎሞን፣ እቲ ሃንዳሲ ፖለቲካዊ መርሓ ህዝባዊ ግንባር ዝነበረ ሃይለ ድሩዕ፣ እቲ ከም ተካኢ ፕሬዚደንት ተገይሩ ዝውሰድ ዝነበረ መሓመድ ሸሪፎ፣ እቲ ኣቦ ወንበር ቤት ትምህርቲ ሰውራ ዝነበረ በራኺ ገብረስላሰ፣ እቶም ዝለዓሉ ወታደራውያን ሓለፍቲ ዝነበሩ ዑቕበ ኣብርሃን ብርሃነ ገብረእግዚኣብሄርን ሃገር ሸይጦም ክበሃል ዘየስደመሞ ኣይነበረን። ዜጋታት ግቡእ ፍርዲ ክወሃቦም እኳ እንተሓተቱ፣ ኣብቲ ኢሳያስ ዝሃነጾ ስርዓተ መንግስቲ ግን ዊንትኡ ሕጊ፣ ቃላቱ ፍርዲ ነበሩ እሞ፣ ዘረባ ክልተ ከይሰማዕና ኣይንፈርድን ዝበሉ ዜጋታት ተመቁሑ። ህዝቢ ብዕሙት ጀጋኑኡ ክውግዝ ተነግሮ። ካብታ ዕለት እቲኣ ጀሚሩ እቶም ዜጋታት ን23 ዓመታት ኣብ ፍርዲ ኣይቀረቡን። ደሃዮም የለን። ብዙሓት ካብዚኣቶም ኣብታ ዘምጽእዋ ናጽነት ተሓይሮም ብኡ ኣቢሎም ከም ዝሞቱ ይንገር። ፍጹም ምልኪ ፕሬዚደንት ኢሳያስ ኣብ ጸጽባሕ ኲናት እናኸፈተ ኣብ ማይት ኣሽሓት ዜጋታት ከዕስክር፣ ብዊንታ ሓለፍቲ ብዘይ ፍርዲ ዜጋታት ክኣስር፣ ምዝራብሲ ይትረፍ ምሕሳብ ከም ገበን ቆጺሩ ክምቁሕ፣ ሃይማኖት ከም ስግኣት ተወሲዱ ገበንኩም ጸሎት እዩ እናበለ ዜጋታት ከሕቅቕ ቀጸለ። ዴሞክራስን ጉዕዞ ዴሞክራስን ተረሲዑ፣ ፍትሒ ተቐቢሩ፣ ቅዋም ተሰሪዙ፣ ቁጠባ ዓንዩ። ኤርትራ ዜጋታታ ኣሽሓት ዶላራት ከፊሎም ብጥይት እናተሳሕቱ ዝሃድሙላ ምድራዊት ሲኦል ተቐየረት። ቀስ ብቐስ ኣብ ምሉእ ምቁጽጻር እዞም ፕሬዚደንት ዝኣተወ ፍትሓውን ሓጋግን ኣካላት ኤርትራ ፍትሕን ምቁጽጻርን ክህብ ኣይተኻእሎን። ውድብ ተቃውሞ ኣንጻር እዞም ፕሬዚደንት ክግበር ኣይተኻእለን፣ ብፍላይ ድማ ኣብ ውሽጢ ሃገር። ኣብ ጥሪ 2013 ዝተፈተነን ሓውሲ ወታደራዊ ዕልዋ ክሳብ ሎሚ ዕላማታቱን ራእዩን የካትዕ እምበር፣ ድሕሪ 2001 ዝተኻየደ ዝሓሸ ውዳበ ዝነበሮ ምንቅስቓስ ተገይሩ ይውሰድ። ካብዚ ወጻኢ ግን ብዘይካ ብውልቀ ዜጋታት ሓሓሊፉ ዝግበር ኣብያታት ንስልጣን ፕሬዚደንት ኢሳያስ ብዝግባእ ዝብድህ ናይ ለውጢ ምንቅስቓሳት ኣይተራእየን። እቲ ኣብ ወጻኢ ሃገራት ብኤርትራውያን ዝብገስ ናይ ለውጢ ምንቅስቓሳት እውን እንተኾነ፣ ብድሆታት ስደትን ናይቲ ስርዓት ተንኮላትን ሰጊሩ ጭቡጥ ለውጢ ከምጽእ ኣይተኻእሎን። ብርግጽ ኣብ ዘመነ ኢሳያስ ብሰላማዊ መንገዲ ለውጢ ይኹን ዴሞክራሲ ክመጸሎም ዝኽእሉ ተኽእሎታት ድሩታት እዮም። በዚ ከይኮነ ኣይተረፍን ከፋፋሊ ፖለቲካዊ ኣካይዳ እዞም ፕሬዚደንትን ስርዓቶምን ዜጋታት ስኹን ፖለቲካዊ ምብህሃል ከይገብሩ ደሪቱ፣ ነገራት ብጎነጽ ጥራይ ክምለሱ ዝገብር ፖለቲካዊ ሃዋህው ፈጢሩ ዝርከብ። ክቡራት ተኸታተልትና፣ ነዚ ንክልተ ክፋላት ዝቐጸለ ኢሳያስን ዴሞክራስን ዝብል መደብ ንምድላው ዝተፈላለዩ ሰነዳት ተጠቂምና ኢና። ካብ ኣርካይቭስ ሬድዮ ኤረና ዝተረኽበ ናይ ቅድም ጋዜጣታት፣ ብዳንኮኔል ዝተጻሕፈ እሞ ብናጽነት ኣስመሮም ዝተተርጎመ ትዕቢት ጎልያድ ዘርእስቱ መጽሓፍ፣ ሰነዳት ጋዜጠኛ ኣይዳ ኪዳነን ናይ ዩቱብ ቻነላን፣ ከምኡ እውን ብመስፍን ሓጎስ ዝተጻሕፈ ኣፍሪካን ሪቮሉሽን ሪክሌምድ፣ ከምኡ እውን ብሰልፊ ዴሞክራሲ ኤርትራ ዝወጸ ናይ 2006 ሰነዳት ተቃወምቲ ተጠቂምና ኢና። ንኹሎም ሰነዳቶም ክንጥቀም ዝፈቐዱ ኣካላት ድማ ምስጋናና ዕዙዝ እዩ። እምበኣርከስ ንሎሚ ኣዳሊናልኩም ዝነበርና መደብ እዚ ዝተኸታተልኩሞ እዩ። ርሑስ ቅንያት በዓል ናጽነት እናተመነኹ፣ ምስ ዝቕጽል መደባት ሬድዮ ኤረና ይሓድገኩም። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ ነይረ። ሰሰናዩ። ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ፣ በዓል መን እዮም ዝሃደሙ? ዓደይ ዓደይ።